ዓርከይ። ዓዲ ሹማ ዘይወረደ ጾር። ጸሓፊ መሓመድ ስዒድ ዑስማን። እቶም እናተበራረዩ ጾር ተሰኪሞም ዝጓዓዙ ዝነበሩ ሰባት ኣብ ሕክምና ጊንዳዕ ምስ በጽሑ፣ ነቲ ጾር ኣብ ኣፍ ደገ ክፍሊ ህጹጽ ረድኤት ኣውረድዎ። እቶም ተቐላጢፎም ዝመጹ ሓካይም ከኣ ዘይከም ትጽቢቶም ዘሰንብድ ትርኢት ገጠሞም። ኣብ ውሽጢ እቲ ከም ቃሬዛ ዝተሰርሐ ብደም ዝጠልቀየ ነጸላ ሓንቲ ኣደ ተዓኹሊላ ነበረት። ሓደ ካብቶም ሓካይም ናብቶም ዘምጽእዋ እናጠመተ፣ "ካበይ ኢኹም መጺኹም?" ክብል ሓተተ። "ካብ ዓዲ ሹማ ኢና፣ ውጽዕቲ ሰበይቲ ሒዝና ኢና መጺና" መለሰ ኣቶ እድሪስ ዓሊ። እቲ ሓኪም ናብታ ኣብ ውሽጢ ነጸላ ዝነበረት ኣደ ቀሪቡ ክሪኣ ፈተነ። በቲ ዝረኣዮ ኩነታት ሰንቢዱ፣ "እዋእ፣ እንታይ ኮይና?" ሕቶ ወሰኸ ነቲ ነጸላ እናገናጸለ። ኣደይ ፋጥና ሑመድ መስመር ክዳና ብደም ጨቅዩ፣ ጸጋማይ ወገን ርእሳ ተጀሊዑ ብድኻም ተሰኒፋ ነበረት። "ጥይት እዩ ሃሪምዋ" መለሰ በዓል ቤታ እድሪስ ዓሊ። "ናይ መን ጥይት?" ኩሎም እቶም ተሰኪሞማ ዝመጹ ስለ ዝፈርሁ ዝምልስ ተሳኢኑ ስቕ በለ። እቲ ሓኪም ገሪምዎ እናጠመቶም፣ "ዋእ፣ መን እዩ ሃሪምዋ እኮ እየ ዝብለኩም ዘለኹ?" ክብል ብሓውሲ ኩራ ደጊሙ ሓተተ። "ተሃሪማ እያ ወዲቓ ጸኒሓትና" በለ ሓደ ካብቶም ሰብኡት። ሓደ ካልእ ቀጺሉ፣ "ኣብ ዓዲ ሹማ እትርከብ ሓፋላት እትበሃል ዓዲ ስለ ዝተቓጸለት ብዙሓት ሰባት ሞይቶም። ንሳ ድማ ብህይወት ስለ ዝተረፈት ረድኤት ክትረክብ ኢልና ናብዚ ሒዝናያ መጺና" በሎ። እቲ ሓኪም ነቲ ፍጻሜ ድሮ ፈሊጥዎ ስለ ዝጸንሐ፣ ነደይ ፋጥና ፈቲሹ ምስ ረኣያ ረድኤት ክገብረላ ኣይተቐላጠፈን። ሓዲግዎም ከይዱ ናብ ውሽጢ እቲ ሕክምና ኣትዩ ሽርፍ በለ። እቶም ተሰኪሞማ ዝመጹ ሰባት ምስ ደንጎዮም፣ ደድሕሪኡ ብምስዓብ ነታ ውጽዕቲ ሓገዝ ክገብረላ ተማሕጸንዎ። "ሓገዝ ኣይገብረላን እየ። እዚ ጉዳይ ካልእ መስርሕ ስለ ዘለዎ ሓንሳብ ዓቕሊ ግበሩ። መዓስ ሓገዝ ከም ዝገብረላ እፈልጥ እየ" በሎም። እቶም ሰባት ብምኽንያት ምድንጓይ ናይቲ ሓኪም ስለ ዘይተረድኡ፣ እታ ብህይወት ኣብ ሕክምና ዝበጽሐት ኣደይ ፋጥና ከይትጉዳእ እናፈርሁ ተጸበዩ። ብፍላይ በዓል ቤታ እድሪስ ዓሊ፣ ኣዝማዳ ፈረጅ ዓሊ ሑሴን፣ ሳልሕ ኣሕመድ ፋንጃይ፣ ጃብር መሓመድ ሕሴን ኣብ ሕክምና ምብጽሓ ከም ዓብዪ ዕድል ቆጺሮምዎ እኳ እንተነበሩ፣ ሰኣን ረድኤት ከይትመውት ኣዝዮም ፈርሁ። እቲ ዝጽበይዎ ዝነበሩ ሓኪም ሓገዝ ዘይኮነ ፖሊስ ሒዙሎም ደኣ መጸ። ተጸዊዖም ዝመጹ ፖሊስ ነቲ ቦታ ድሕሪ ምኽባብ፣ ሓደ ካብኣቶም፣ "ኣበይ ኣላ እታ ሰይቲ ወንበዴ?" ክብል ሓተተ። "ሰበይቲ እያ፣ ሰይቲ ወንበዴ ኣይኮነትን፣ ረድኤት ደሊና ኢና መጺና" በሎም በዓል ቤታ እድሪስ። እቶም ፖሊስ ነቶም ሰባት ገለ ሕቶታት ድሕሪ ምሕታት፣ ምስ ኣደይ ፋጥናን በዓል ቤታን እቶም ሰለስተ ኣዝማዳን ገዲፎም፣ ነቶም ካልኦት ብምልኦም ኣብ እንዳ ፖሊስ ኣሰርዎም። ኣደይ ፋጥና ድማ ምስ ኣርባዕተ ርእሳ፣ ሰይቲ ወንበዴን ቤተሰባን ተረኺቦም ተባሂሉ ብዕፍንቲ መኪና ናብቲ እንዳ ማሕረድቲ ሰብ ዝነበረ ቤት ማእሰርቲ ደንጎሎ ተወስዱ። ኣብቲ ቤት ማእሰርቲ ደንጎሎ ጸንሖም ኮሎኔል፣ "ሰይቲ ወንበዴን ቤተሰባን ንሰደልካ ኣለና" ዝብል መልእኽቲ ስለ ዝበጽሖ፣ ነደይ ፋጥናን ምስኣ ዝመጹ ሰለስተ ሰብኡትን ብጽኑዕ ክሕዞም ወሰነ። ኩነታት ኣደይ ፋጥና ምስ ረኣየ፣ ምእንቲ ሓበሬታ ከይሃበት ከይትመውት፣ ኣብ ሕክምና ብምውሳድ፣ ኣብ ፍልይቲ ክፍሊ ኮይና እናተሓለወት ረድኤት ክግበረላ ኣዘዘ። እቶም ሰለስተ ሰብኡት ድማ ኣብ በበይኑ ክፍሊ ተዳጎኑ። እቶም ናብ እንዳ ፖሊስ ዝተወስዱ ሰባት ብቐጥታ ኣብ መርመራ ኣተዉ። ካበይ ከም ዝመጹ፣ ብዛዕባ ኩነታት ናይታ ሰበይትን ምንቅስቓስ ተጋደልትን ተሓተቱ። ንሳቶም ግን ሓደ ዓይነት ቃል ክህቡ ተሰማሚዖም ስለ ዝነበሩ፣ ሓለፍቲ መንገዲ ምዃኖም፣ ነደይ ፋጥና ከም ዘይፈልጥዋ፣ ኣብ መንገዲ ወዲቓ ጸኒሓቶም ከም ዘለዓልዋ ገለጹሎም። እቶም ፖሊስ ንገለ መዓልታት ምርመራ ድሕሪ ምክያድ፣ ሓንቲ ከም ዘይብሎም ኣረጋጊጾም ክሰድዎም ወሰኑ። "ንሕጂ ክትወጹ ኢኹም፣ ይኹን እምበር ዓዲ ሹማ ዓዲ ሸፋቱ ኮይና ስለ ዘላ ክንከታተለኩም ኢና። ንሱ ጥራይ ዘይኮነ፣ ወንበዴታት ርእዩ ዘይሓበረ ምስኦም ከም ዝወገነ ተሓሲቡ ክጠፍእ እዩ። ስለዚ ንባዕልኹም ኢድኩም ኣኪብኩም ምስ መንግስትኹም ክትተሓባበሩ ኣለኩም" ብምባል ኣፈራሪሆም ለቐቕዎም። ኣደይ ፋጥና ተሰኪሞማ ዝመጹ ሰባትን ካብ ሓፋላት ዓዲ ሹማ ዝመጹ እዮም። እታ ዓዲ ሸፋቱ ዝብልዋ ዓዲ ሹማ ኣብቲ ከባቢ ፍሉይ ታሪኽ ዘለዋ ቦታ እያ። ሹም ዝብል ቃል ልሙድ ናይ መዝነት መጸውዒያ እዩ። ሹማ ዝብል ስም ግን ልሙድ ኣይኮነን። እዛ ብዓዲ ሹማ እትፍለጥ ንሰፊሕ ከባቢ እትጥርንፍ መጸውዒት ፍሉይ ታሪኽ ኣለዋ። ሹም ዓምር መላጼ ስም ናይ ሓንቲ ሰበይቲ እዩ። ዓዳ ከባቢ ፋዕበት ኮይኑ፣ ኣብ ከባቢ 1681 ኣቢሉ ይኸውን፣ ፉንጅ ዝበሃሉ ካብ ሱዳን ናብ ምዕራባዊ መታሕት ኤርትራ ግዝኣቶም ዘስፋሕፍሑ ገዛእቲ ተመሪዖማ ነበሩ። ምስኣቶም ስለ ዘይተሰማምዐት፣ ካብ ባርካ ሃዲማ ናብ ዓዳ ከባቢ ፋዕበት ተመልሰት። ኣቦኣ ኩነታታ ምስ ፈለጠ፣ ናብ ናይብ ኣሕመድ ናይ ሕርጊጎ ከም ትዕቆብ ገበረ። እቶም ዝተመርዓዋ ፉንጅ ናብ ኣቦኣ ብምምጻእ ንጓሉ ክመልሳ ሓተትዎ። ንሱ ግን ኣሉ ብምባል፣ ጓሉ ኣበይ ከም ዘጥፍእዋ ተገምጢሉ ሓተቶም። ኣብ መንጎኦም ግርጭት ስለ ዝተፈጥረ፣ እቶም ፉንጅ ጓሉ ምስ ዘይመልሳ ከም ዘይምሕርዎ ሓቢሮሞ ከዱ። ዓምር መላጸ ኩነታት ናይቶም ሰብ ነገሩ ፉንጅ ምስ ረኣየ፣ ጓለይ ጠፍአት ብምባል ኣብ ጎቦታት ደይቡ ምስ ቤተሰቡ ክደሊ ድሕሪ ምጽናሕ፣ ሓደ መዓልቲ፣ "ኦይ፣ ኦይ፣ ጓለይ ኣንበሳ በሊዕዋ" ክብል ክዳን ጓሉ ሒዙ ኣእወየ። ዓዲ ክትረድእ ምስ መጸት፣ ጓሉ ኣንበሳ ከም ዝበልዓ ስለ ዝነገሮም ተቐቲላ ተባሂላ ተኣምነ። እቶም ፉንጅ እውን ወረ ሞት ሹማ ምስ ሰምዑ ኣይተቐልቀልዎን። ናይብ ኣሕመድ ፋጥና እትበሃል ሓፍቲ ሹማ ተመሪዑ ስለ ዝነበረ፣ ሃዲማ ምስ መጸቶ ብጽቡቕ ተቐቢሉ ተኸናኸና። ሓደ ግዜ እታ ናብራ በረኻ ጸባን ስጋን ዝለመደት ሹማ ንባጽዕ ስለ ዘይፈተወታ፣ ናብቲ ከባቢ ወጺኣ ክትነብር ከም ትደሊ ነገረቶ። ናይብ ኣሕመድ ብመልክዕ ግብሪ ካብተን ቀቢላታት ጸባን ስጋን ይረክብ እኳ እንተነበረ፣ ንሳ ግን ሓድሽ ዝሕለብ ጸባን ስጋን ስለ ዝደለየት እያ ከምኡ ዝበለቶ። ናይብ ኣሕመድ ጠለባ ተቐቢሉ፣ ናብታ ደቂ ቀቢላኣ ጸውራ ዝነበርዋ ዓይለት ክትቅመጥ ፈቐደላ። ዓይለት ኣብቲ እዋንቲ ናታ ሹማምንቲ ዝነበርዋ ፍልጥቲ ዓዲ እያ ዝነበረት። ካልእ ህዝቢ ናይቲ ከባቢ ግን ፋሕ ኢሉ ሰበኽ ሳግማዊ ናብራኡ ይመርሕ ነበረ። ሹማ ናብ ዓይለት ዝመጻትሉ እዋን ህዝቢ ናይቲ ከባቢ ናብ ናይብ ኣሕመድ ጸባን ጠስምን ይግብር ነበረ። ካብ ዓይለትን ከባቢኣን ጸባን ጠስምን ተሰኪምካ ናብ ምጽዋዕ ምብጻሕ ኣዝዩ ከቢድ ስራሕ እዩ ዝነበረ። ኣብ ርእሲ እዚ እቶም ህዝቢ ካብ ጥሪቶም ንናይብ ግብሪ ይኸፍሉ ነበሩ። ናብራ ናይዚ ህዝቢ ከምዚ እንከሎ እያ ሹማ ናብ ዓይለት ዝመጸት። ሹማ ኣብ ዓይለት ምስ ሰፈረት፣ ናይብ እቲ ናብ ባጽዕ ዝጓርትዎ ዝነበሩ ጸባን ጠስምን ንሹማ ክህብዎ፣ ቅድሚ እቲ እዋንቲ ብዓቀይቶቱ ዝግበር ዝነበረ ምዝራፍ ጥሪትን ንብረትን ክቋረጽ መልእኽቲ ኣመሓላለፈ። ፋሕ ኢሉ ዝነበረ ህዝቢ ነዚ ወረ እዚ ምስ ሰምዐ፣ ካብ ዝተፈላለየ ከባቢታት ሹማ ናብ ዝነበረቶ ዓይለት ተኣከበ። ሹማ ድማ ንግስቲ ናይቲ ዓዲ ብምዃን ተፈትወትን ተኸብረትን። ኣብ ዓይለት ተኣከበ ህዝቢ ኣዝዩ ስለ ዝበዝሐ፣ ምሕደራ ከም ዘድልዮ ዝተረድአት ሹማ፣ ንናይብ ኣሕመድ ሹምን ሸኽን ክምዝዘላ ጠለብ ኣቕረበት። ብመሰረት ጠለባ፣ ናይብ ኣሕመድ ሌማን ዝበሃል ሹምን ሱሌማን ዝበሃል ሸኽን መዘዘላ። እዞም ዝተመዙ ክልተ ሰባት ምስ ሹማ ዓምር ኮይኖም ነታ ዓዲ ከመሓድሩ ጀመሩ። ናብ ናይብ ዝኸይድ ዝነበረ ግብሪ፣ ጸባ፣ ጠስምን ስጋን ድማ ንሹማ ክወሃብ ጀመረ። ኣብ ርእሲ እዚ ሹማ ነታ ዓዲ ካብ ሸፋቱ ዝከላኸሉላ ሓለውቲ ክወሃባ ምስ ጠለበት ተዋህባ። እቲ ኣብ ትሕቲ ሹማ ዝመሓደር ህዝቢ ኸኣ ካብ ዝምታ ሸፋቱ ሰላም ረኺቡ ቅሱን ናብራ ክመርሕ ጀመረ። ካብቲ ከባቢ በብእዋኑ ገለ ሸፋቱ በረኻ ወፊሮም ህዝቢ ክሸግሩ ኣብ ዝጅምሩሉ እዋን፣ ሹማ ነቶም ሸፋቱ ብምጽዋዕ ንነፍሲ ወከፍ ሽፍታ ካብ ቀቢላኡ ባዕላ ተመርዕዎ ነበረ። ሓዳር እንተገይሩ ሓላፍነት ምእንቲ ክስምዖ ብምባል እያ። ብኸምዚ ድማ ካብ ናይ ደገ ሸፋቱ እናተኸላኸለትን ደቂ ዓዲ እናኣለየትን ነቲ ከባቢ ሰላም ኣስፈነትሉ። ሹማ ካብ ፉንጅ ድሕሪ ምህዳማ ሓዳር ስለ ዘይገበረት ውላድ ኣይገደፈትን። ህዝቢ ኣዝዩ የኽብራ ስለ ዝነበረ፣ ድሕሪ ሞታ ኣስታት 2 ሜትሮ ዝቑመቱ ሓወልቲ ኣብ ዓይለት ሰርሓላ። ዛንታኣ ድማ ካብ ወለዶ ናብ ወለዶ እናተመሓላለፈ ይነብር ኣሎ። ድሕሪ ሞት ሹማ እቲ ተኣኪቡ ዝነበረ ህዝቢ ኣብ ሰለስተ ተመቕለ። ገሊኡ ኣብ ዓይለት ክተርፍ እንከሎ፣ ገሊኡ ጉምሆት ሰፈረ። ገሊኡ ድማ ጥሪቱ ሒዙ ካብ ዓይለትን ጉምሆትን ብምፍላይ ሰበኽ ሳግም ኮይኑ ክነብር ጀመረ። እታ ሹማ እትብል ስም ድማ ምስቲ ካብ ዓይለትን ጉምሆትን ዝተፈልየ ህዝቢ ገዓዘት። በዚ ድማ ዓዲ ሹማ ጥርናፈ ዘለዎ ብዙሕ ህዝቢ ዝሓቁፍ ሰፊሕ ከባቢ ኮነ። በብመድረኻቱ ዝመጽእ ዝነበረ ስርዓታት መግዛእቲ እናረኣየ ድማ መድረኽ ስርዓት ኢትዮጵያን ቃልስን ኣርከበ። ዓዲ ሹማ ብስም ሹማ ወለት ዓምር ዝጽዋዕ ብጥሪትን ሕርሻን ሃብታም ከባቢ እዩ። እዚ ከባቢ እዚ ተጋደልቲ ተጋድሎ ሓርነት ኤርትራን ህዝባዊ ሓይልታትን ዝንቀሳቐስሉ ቦታታት ስለ ዝነበረ፣ ኣብ ታሪኽ ሰውራ ኤርትራ ልዑል ኣበርክቶ ነበሮ። ብፍላይ ህዝባዊ ሓይልታት ካብ ሰሜናዊ ባሕሪ እናተንቀሳቐሰ ኣብ ዓዲ ሹማ ናይ ህዝቢ ውዳቤታት የቕውም ነበረ። ብወገን ተጋድሎ ሓርነት ኤርትራ እውን ኣብ 1960ታት ኣብ ዓዲ ሹማ ሰፊሕ ውዳቤ ነይሩ እዩ። ስርዓት ሃይለ ስላሴ ነዚ ውዳቤ እዚ ምስ ፈለጠ፣ ንህዝቢ ዓዲ ሹማ ፍሉይ ኣተሓሕዛ ክግበረሉ ወሰነ። ካብዚ ብምብጋስ ስርዓት ኢትዮጵያ ነቲ ኣብ ጊንዳዕ ዝነብር ዝነበረ ሹም ስዒድ ኣሕመድ ስዒድ፣ ሹም ዓዲ ሹማ፣ ዓድኻ መዕቆቢ ሸፋቱ ኮይና ስለ ዘላ፣ ንኹሉ ህዝብኻ ካብቲ ጎላጉል ናብ ከባቢ ጊንዳዕ ክድይብ ንገሮ በልዎ። ሹም ስዒድ፣ ህዝበይ ሕርሽኡን ጥሪቱን ገዲፉ ኣብዚ ክድይብ ኣይክእልን እዩ። እዞም ንስኹም ትብልዎም ዘለኹም ሸፋቱ ኣነ ኣይፈልጦምን እየ ክብል ንትእዛዞም ነጸጎ። ድላዮም ክፍጽመሎም ብዙሕ ግዜ እኳ እንተለመንዎ፣ ንሱ ግን ንባዕሉ ደጋፊ ሰውራ ስለ ዝነበረ ኣይተቐበሎምን። ብድሕሪዚ ሹም ስዒድ ንባዕሉ ከም ቀንዲ ተቓዋሚ ስለ ዝተወስደ፣ ብ1970 ኣብ ማእከል ገዝኡ ጊንዳዕ ብኣባላት ጸጥታ ኢትዮጵያ ተቐንጸለ። ህዝቢ ዓዲ ሹማ ብምቕታል ሹም ስዒድ ከይተሰናበደ፣ ምስ ሰውርኡ ተወዲቡ፣ ብንብረቱን ጉልበቱን ቃልሱ ቀጸለ። ኣዴታት ንተጋደልቲ ዝኸውን ቀለብ ይጥሕናን ይግዕታን፣ ኣቦታት ድማ ብበዓል ዑመር ኣድሓና፣ ዓምር ማሕሙድን ካልኦትን እናተመርሑ ነቲ ዝተዳለወ መግቢ የብጽሑን ኣብ ካልእ ስለያውን ዕጥቃውን ስርሓት ይሳተፉን ነበሩ። ስርዓት ሃይለ ስላሴ ነዚ ኩነታት እዚ ኣጸቢቑ ምስ ተረድኤ፣ ህዝቢ ዓዲ ሹማ ንምጥፋእ ወጠነ። ኣብ ከባቢ ዓዲ ሹማ ንምንቅስቓስን ንጥፈታትን ተጋደልትን ውድባትን ዝከታተሉ ብዙሓት ሰለይቲ ብምውፋር ጽዑቕ ምክትታል ገበረ። ሓፋላት ትበሃል ኣብ ዓዲ ሹማ ትርከብ ዓዲ ድማ ሓንቲ ካብተን ዒላማ ጸላኢ ዝኾና ዓድታት ነበረት። ኣደይ ፋጥና ሑመድ ኣብ ሕክምና ደንጎሎ ምስ ኣተወት፣ እቶም ሓካይም ቅልጡፍ ሓገዝ ብምግባር ከድሕንዋ ተቐዳደሙ። ድሕሪ ናይ ሰለስተ መዓልቲ ጽዑቕ ክንክን ነብሳ ፈሊጣ፣ ብዛዕባ ደቃን ገዝኣን ክትሓስብ ጀመረት። እቲ ዘጋጠመ ኩነታት ከኣ በብቑሩብ ኣብ ኣእምሮኣ ክውሕዝ ጀመረ። ኣብ ሚያዝያ 1972 ከባቢ ሰዓት 9 ቅድሚ ቀትሪ፣ ተቐማጦ ሓፋላት ውራይ ማሕረሶምን ጥሪቶምን ክገብሩ በብወገኖም ክወፍሩ ምስ ጀመሩ፣ እታ ዓዲ ሃንደበት ወተሃደራት ኢትዮጵያ ተኸበበት። እቶም እናሓንሓኑ ዝመጹ ወተሃደራት ነቶም ኣብ ጥሪትን ግራውትን ዝነብሩ ሰብኡት ኣብ ሓንቲ ቦታ ብምእካብ ናብቲ ገዛውቲ ሓለፉ። ካብ ውሽጢ ገዛውቲ ኣዴታት፣ ቆልዑ፣ ህጻናትን ሽማግለታትን ኮብኪቦም ብምውጻእ ምስቶም ሰብኡት ሓወስዎም። ገለ ደቂ ዓዲ ወተሃደራት ነቲ ዓዲ ከይከበብዋ እንከለዉ ስለ ዝሃደሙ ክድሕኑ ከኣሉ። እቶም ዝበዝሑ ሰብኡትን ኣዴታትን ግን ከይፈለጡ እዮም ዝተኸርደኑ። ተቐማጦ ዓዲ ሹማ ቅትለት ሹም ስዒድ ፈሊጦም ስለ ዝነበሩ፣ ሓደጋ ከም ዘጋጥሞም ኣይሰሓትዎን። ኣብ ውሽጢ እቶም ተኣኪቦም ዝነበሩ ሰባት ነፍሰ ጾራትን ብዙሓት ኣደ ቆልዑን ስለ ዝነበራ፣ ኣቦታት ዝያዳ ተሻቐሉ። እቶም ወተሃደራት ርህራሄ ስለ ዘይነበሮም፣ ነቲ እኩብ ህዝቢ ካብቲ ዓዲ ኮብኪቦም ብምውጻእ ኣብ ሓንቲ ጸባብ ስንጭሮ ኣከብዎ። ሽዑ ሼኽ ሙሳ፣ ሼኽ ዓዲ፣ ያ ጀምዓ፣ ኩሉ ኣብ ኢድ ረቢ እዩ። ሞት ዕዳ ናይ ዝኾነ ፍጡር ስለ ዝኾነት፣ እንተሞትና ዕዳና ፈዲና፣ መዓልትና እንተዘይኣኺላ ድማ ክንድሕን ኢና። ሕጂ ዱዓ ጸሎት ምእንቲ ክንገብር ኩላህና ንስገድ ብምባል ነቲ እኩብ ህዝቢ መሪሕዎ ሰገደ። ድሕሪ ስግዳን ረቢ ምሕረት ከውርደሎም ጸሎት ገበሩ። እተን ቆልዑ ሓቒፈን ዝነበራ ኣዴታት፣ ያ ረቢ፣ ነዞም ህጻናት ርኤ፣ ካብዚ መዋጥር ባዕልኻ ኣውጽኣና እናበላ ልዕሊ ሰበን ጸሎት ገበራ። እቶም ዝሕንሕኑ ዝነበሩ ወተሃደራት ግን ኣብ መንገዲ ዘዝረኸብዎም ተወሰኽቲ ሰባት ይእክቡ ነበሩ። ኩነታት እናጸንከረ ምስ ከደ፣ ሼኽ ሙሳ ናብቶም ወተሃደራት ቀሪቡ፣ ስምዑ እዞም ደቀይ፣ ንሕና ህዝቢ፣ ንስኹም ድማ መንግስቲ ኢኹም። ህዝቢ ጠለብ መንግስቲ ከማልእ ግቡእ እዩ። ስለ ዝኾነ ከኣ ካባና ዝድለ ነገር ክነማልእ ድልዋት ስለ ዝኾንና፣ ምርድዳእ እንተገበርና ይሓይሽ በሎም። እዚ ትብሎ ዘለኻ ሕጂ ግዜኡ ኣይኮነን ሸኽና። ክንደይ ሳዕ ተለሚንኩም ኢኹም። ንወንበዴታት ዝሓቁፍን ዝቕልብን ምሕረት ኣይግብኦን እዩ። ኮፍ በል ክብሉ ኣፋጠጡሉ። ንዓናስ ደሓን፣ በጃኹም ነዘን ነፍሰ ጾራት ኣደ ቆልዑን ኣብ ገዝአን ምለስወን ክብል ሓደ ካብቶም ሰብኡት ለመኖም። ብዘይካ ንታህዲድን ኣሽካዕላልን ንመልሲ ግዜ ኣይነበሮምን። ኣደይ ፋጥና ሕመድ ወዲ 3 ዓመት ያዕቆብ ወዳ ሓዚላ ኣብ ውሽጢ እቲ እኩብ ህዝቢ ነበረት። በዓል ቤታን ክልተ ደቃን ኣዲኣን ክትርኢ ቁሊሕ ምሊሕ እንተበለት ሰለስቲኦም ኣይነበሩን። በዓል ቤታ እድሪስ ዓሊ እቶም ወታደራት ክመጹ ምስ ረኣዮም ክልተ ደቁ ሒዙ ካብቲ ከባቢ ተሰዊሩ ነበረ። ኣዲኣ ካብቲ ዓዲ ውጽእ ኢላ ስለ ዝነበረት ኣብ ገዛ ኣይጸንሐትን። ይኹን እምበር ዘይምህላዎም ኣብ ክንዲ ዘሐጉሳ መሊሱ ኣሻቐላ። ኩነታታ ረሲዓ እቶም ወታደራት ኣብ መንገዲ ረኺቦም ቀቲሎሞም ከይኮኑ ሰግአት። ሓሳባ ከይወደአት ከኣ ዘሰንብድ ኩነታት ስለ ዝተፈጥረ ኣጸቢቓ ንወዳ ሓዚላ ኣብ መንጎ እቲ ህዝቢ ኣተወት። እቶም ወታደራት ኩላቶም ብረቶም ብምዕማር ናብቲ ህዝቢ ይቕንዕዎ። ኩሉ ተኣኪቡ ዝነበረ ህዝቢ ዕግርግር እኳ እንተበለ፣ ብዘይካ እቲ ሌጣ ጎልጎል ዝኾነ መዕቆቢ ስለ ዘይነበረ፣ ኣብ ድንጋጸ ናይቶም ወታደራት ወዲቑ ለመነ። ንሳቶም ግን ናይ ዜሮ ሰዓት ዝጽበዩ ዘለዉ ክመስሉ ብረቶም ኣቕኒዖም ኣብ ተጠንቀቕ ነበሩ። ገሊኦም ሰባት ዓይኖም ዓሚቶም ስቕ ክብሉ ከለዉ፣ ገሊኦም ኣሻሂዱ ኣና ላኢላሃ ኢላላህ ዋሻህዱ ኣና መሓመድ ረሱሉላህ፣ ረቢ ሓደ ፈጣሪ፣ መሓመድ ድማ ልኡኹ ምዃኑ ንምስክር ኣሎና እናበሉ ንሞት ከም ንቡር ተቐበልዎ። ኣደይ ፋጥና ትርግታ ልባ መመሊሱ እናነሃረ፣ ነቲ ኣብ ዝባና ኮይኑ ጫጭ ዝብል ዝነበረ ወዳ ክሳብ ብህይወት ዘላ ክትእብዶ፣ በቲ ሓደ ወገን ከኣ፣ በቲ ካልእ ድማ እተን ተዓሚረን ዝነበራ ጠያይት ካብ ዓንቀር ብረት መዓስ ከም ዝወጽኣ እናሓለወት፣ ኣብታ ናይ ሞትን ሕየትን ህሞት ኣብ ርእሳ ብዙሕ ሓሳባት ይውሕዝ ነበረ። ካን ከጥፍኡና ድዮም? መጀመርታ መን ክህረም እዩ? ሃዲሙ ዝድሕን ሰብ ክህሉ ይኽእል ዶ? ምዃን ኩሉ ኣብ ኢድ ረቢ ኣሎ ክትብል ሓሰበት። እታ ጸባብ ስንጭሮ ብኹሉ ወገናታ ወተሃደራት ከቢቦማ ስለ ዝነበሩ፣ ሰብ ምስ መንገብገቡ እንተዝፍጠር እውን ካብኣ ክወጽእ ዕድል ኣይነበሮን። እቲ ኩነታት ኣዝዩ ከቢድ ነበረ። ስንጭሮ ሓፋላት መልኣከ ሞት ኣንጸላለዋ። እተን ቆልዑ ሓቒፈን ዝነበራ ኣዴታት፣ "ሓሰብኩም፣ ሓሰብኩም፣ ረቢ ፍርሆ ምኔና፣ በጃኹም መሓሩና፣ ኣምላኽ ፍርሁ" ክብላ ዋላ እንተዕገርገራ ዝድንግጸለን ግን ኣይነበረን። እቶም ወተሃደራት ካብ ገዛውትን ደገን ዝኣኽሎም ሰብ ምስ ኣከቡ፣ "በልዎም" ዝብል ትእዛዝ ተመሓላለፈ። ሽዑ ብኹሉ ሸነኻት ናይቲ ስንጭሮ ናብቲ እኩብ ህዝቢ ጠያይት ክዘንብ ጀመረ። ኣውያትን ቃንዛን ምስቲ ተኹሲ ተሓዊሱ መሬት ኣናወጸ። ኣደይ ፋጥና፣ እተን ምስኣ ተጸጊዐን ዝነበራ ኣዴታት ጠረብ ጠረብ ኢለን ምስ ወደቓ ከይተሃርመት ብስንባዴ ወደቐት። ዓይና ዓሚታ ድማ ነቲ ኣውያትን ተኹስን እናሰምዐት ስቕ በለት። እቲ ተኹሲ ግን ከየቋረጸ መመሊሱ ይዕምር ነበረ። ዓይና ከፊታ እንተረኣየት ኣካላት ወዲ ሰብ ተሓዋዊሱ፣ መሓውር ተቖራሪጹ፣ ደም ናይቶም ንጹሃት ተኣኻኺቡ ክውሕዝ ረኣየት። ብድሕሪኡ ግን ኣይረኣየትን። ካብ ቀረባ ርሕቀት ተተኮሰት ጥይት ነቲ ሓዚላቶ ዝነበረት ያዕቆብ ወዳ መንጢላ፣ ጸጋመይቲ እዝና ጨሪማ ርእሳ ምስ ሃረመታ፣ ኣብ መንጎ እቲ ረጊፉ ዝነበረ ሬሳታት ወዲቓ ሃለዋታ ኣጥፍአት። ኣብታ ስንጭሮ ካብ ዝተኣከበ ህዝቢ ሃዲሙ ዝወጸ ሰብ ኣይነበረን። እቶም ወተሃደራት ኣብ ውሽጢ እቲ ሬሳታት እናተዘዋወሩ ነቶም ብህይወት ዝነበሩ መሊሶም ኣዳገምዎም። እቲ ናይ ምቕታል ዕማም ምስ ወድኡ፣ ናብታ ዓዲ ብምኻድ ነቲ ገዛውቲ ኣቃጸልዎ። ኣብ ሓፋላት ዝነበረ ገዛውቲ ብምሉኡ ምስ ንብረቱ ባልባል በለ። እቶም ንስርሒታት ሰውራ ክምክቱ ዘይከኣሉ ወተሃደራት፣ ሕነ ቀራናት ናብ ጓዕማማት ብምፍዳይ፣ ኣብ ሓፋላት ሸኽ ሙሳ ከሊምን ሰለስተ ነፍሰ ጾራት ህጻናት ዝርከብዎም 26 ዝኾኑ ሰባት ድሕሪ ምቕታሎም፣ ካልእ ህዝቢ ክደልዩ ናብቲ ከባቢ ፋሕ በሉ። ኣብ ጥሪትን ግራውትን ዝነበሩን ብዝተፈላለየ ምኽንያታት ኣብታ ዓዲ ዘይጸንሑን ሰባት ደልዮም መሊሶም 10 ሰባት ረሸኑ። ሽዓ መዓልቲ ጥራይ ካብ ተቐማጦ ዓዲ ሹማ ልዕሊ 36 ሰባት ምስ ቀተሉ፣ ጥሪትን ንብረትን ከጽንቱ ተበገሱ። ዋናታት ዝተቐትሉን ዝሃደሙን ከብትን ጠለበጊዕን ኣብ ጎላጉል ፋሕ ኢለን ጸንሕኦም። ሱር ናይ ዓዲ ሹማ ከጥፍኡ ስለ ዝነቐሉ፣ እተን ጥሪት እውን ክጠፍኣ ነበረን። ዝበልዕወን ሓሪዶም፣ ክተሓዛሎም ዘይከኣላ ድማ ብጠያይት ኣርገፍወን። ኣብታ መዓልቲ እቲኣ ጥራሕ ልዕሊ 1000 ዝኾና ከብቲ ቀተሉ። ማእለያ ዘይብለን ጠለበጊዕ በልዑን ዘመቱን። ናይ ዕንወት ተልእኾኦም ምስ ፈጸሙ ኸኣ፣ ኣብቲ ከባቢ ዓስኪሮም ምክትታሎም ቀጸሉ። ኣደይ ፋጥና ሕመድ እዝና ተጨሪማ፣ ርእሳ ተሃሪማ፣ ደም ክፈሳ እኳ እንተወዓለ ኣይሞተትን። ኣብ መንጎ እቲ ሬሳታት ካብ ሰዓት 9 ናይ ንግሆ ክሳብ 4 ድሕሪ ቀትሪ ድሕሪ ምጽንሓ፣ ሰዓት 4 ሃለዋታ ክትፈልጥ ከኣለት። ክሳዳ ኣቕኒዓ የማነ ጸጋም ቁሊሕ እንተበለት፣ ብዘይካ ትርፍ ኢሉ ዝነበረ ሬሳታት ሰብ ኣይረኣየትን። ቀስ ኢላ ብምትንሳእ፣ ነቲ ኣብ ጎድና ወዲቑ ዝነበረ ወዳ ኣልዒላ ሰለይ እናበለት ተበገሰት። ካብ ሬሳታት ዝነበሮ ቦታ ንገለ ሜትሮታት ምስ ከደት፣ እቲ ቆልዓ ህይወት እንተለዎ ንምርኣይ ኣብ ሕቑፋ ጸጊዓ፣ "ያዕቆብ፣ ያዕቆብ ሕሉቤ፣ ህሌካ ማሚ፣ ያዕቆብ ድራረይ፣ ኣለኻ ዶ?" እናበለት ብህይወት ክጸንሓ ተመነየት። ያዕቆብ ግን ሽዓ መዓልቲ እቲ ይማየ ዝብል ጸያፍ ድምጹ ከየድሃየ፣ ብኣፉ ደምበለል እናበለ ጉልዕጽ በለ። ኣደይ ፋጥና ሕመድ፣ ኣደይ ፋጥና ሕመድ፣ ውይ ወደይ ከይበለት፣ ኣውያታ ኣብ ልባ ዓቒራ፣ ንያዕቆብ ተሰኪማ ናብ ሬሳታት ዝነበሮ ቦታ ብምምላስ ኣብ መንጎኦም ኣቐሚጣቶ ከደት። ቀስ ኢላ ሰለይ እናበለት ናብታ ዓዲ ክትበጽሕ ምስ ቀረበት፣ እቶም ወተሃደራት ካብ ርሑቕ ረኣይዋ። "ሰበይቲ ርኢ ኣለኹ" በለ ሓደ ወተሃደር ንብጻዩ። "ኣነ እውን ትረኣየኒ ኣላ" ደገመ እቲ ካልኣዩ። ብድሕሪ እዚ ክልቲኦም ብረቶም ዓትዒቶም ብቕጽበት ናብ ኣደይ ፋጥና ገጾም ተበገሱ። ኣደይ ፋጥና ዘረብኦም ካብ ርሑቕ ዋላ እንተሰምዓቶ ትኽ ኢላ ኣብታ ዓዲ ምስ በጽሐት፣ ኣዲኣ ሳዕድያ እድሪስ ንበይና ነቲ ዝቃጸል ዝነበረ ገዛ ኣጥፊኣ፣ ሰብን ንብረትን እንተሎ ክትፍትሽ ጸንሓታ። ኣደይ ሳዕድያ እቶም ወተሃደራት ንግሆ ክመጹ እንከለዉ ውጽእ ኢላ ስለ ዝጸንሐት እያ ዝደሓነት። ሰብ ክቐትሉን ዓዲ ከንድዱን ተሓቢኣ ክትዕዘቦም ድሕሪ ምውዓል ድማ እያ ምስ ሃደኤ ኣመት ገዛኣ ክትገብር ዝተመልሰት። ፋጥና ኣዲኣ ምስ ረኣየት ሕልሚ ኮይኑ እናተሰምዓ፣ "ይማ" ብምባል ሕቑፍ ኣቢላ ተጠምጠመታ። "ፋጥና ጓለይ ኣለኺ ዲኺ?" ሓተተት ኣደይ ሳዕድያ እድሪስ እናነብዐት። "እንታይ ክህሉ? ዘይምህላው ምሓሸኒ። ዓድና ጠፊኣ፣ ህዝብና ረጊፉ፣ ያዕቆብ ወደይ ከኣ መይቱ። ዋይ ኣነ፣ ዋይ ኣነ፣ ኣቲ ጓል መብጽዓ፣ እታ ጓል ሓወይከ?" "ብዘይካያይ ኩሉ ሰብ ተቐቲሉ እዩ። ይማ ዓዲ ጸኒታ።" ኣደይ ሳዕድያ እድሪስ ነዚ ምስ ሰምዐት ብድድ ኢላ ናብቲ ሬሳታት ክትከይድ ደለየት። ኣደይ ፋጥና ግን ኣብቲ ከባቢ ወታደራት ከም ዘለዉ ስለ ዝፈለጠት፣ "ኣደ፣ ከይትኸዲ፣ ጦር ሰራዊት ይመጹ ኣለዉ፣ ካብዚ ቦታ ንተኣለ" እናበለት ብኽዳና ሓዘታ። ኣደይ ሳዕድያ ግን ዘረባ ጓላ ከይሰምዐት ብጉያ ናብቲ ቦታ ሬሳታት ከደት። ኣደይ ፋጥና ደኺማ ስለ ዝነበረት ኣብ መንጎ እቲ ዑናታት ገዛውቲ ግንብው ኢላ ደቀሰት። ኣደይ ሳዕድያ ልውየታ ድግድጊታ ተዓጢቓ ሬሳ እታ ጓል መብጽዓ ክትርኢ እናጎየት እንከላ ሃንደበት ቁም ዝብል ድምጺ ሰምዐት። ቁሊሕ እንተበለት ብየማናን ጸጋማን ብረት ዘቕንዑ ወተሃደራት ረኣየት። ግዜ ከይሃቡ ኸኣ ተኲሶም ቀተልዋ። እታ ቀዲሞም ዝረኣይዋ ሰበይቲ ንሳ እያ ኢሎም ስለ ዝኣመኑ ኸኣ ናብ ኣደይ ፋጥና ገጾም ከይቀጸሉ ናብ ብጾቶም ተመልሱ። ኣደይ ፋጥና ኣዝዩ ብዙሕ ደም ስለ ዝኸዳ ሃለዋታ ኣጥፊኣ ንበይና ኣብታ ዝተቓጸለት ዓዲ ኣምሰየት። ብዘይካ እተን ብዘይ ዋና ወፊረን ውዒለን ዝኣተዋ ገለ ጥሪት ኣብታ ዓዲ ሰብ ኣይነበረን። መሓሳኣት፣ ዕያውትን ጨና ሰብ ረኺብና ኢለን ኣብ ልዕሊ ኣደይ ፋጥና ተኣኪበን ክጻወታ ኣምሰያ። ኣደይ ፋጥና ኣብ ከምዚ ኩነታት እንከላ መሬት ምስ ጸልመተ ሃዲሙ ዝወዓለ ሓሙታ ፈረጅ ዓሊ ሑሴን ምስ ካልኣዩ መጸ። ህዝቢ ከም ዝተረሸነ ፈሊጦም ስለ ዝነበሩ ኣብቲ ገዛውቲ ዝተረፈ ሰብ እንተሎ ደሃይ ክገብሩ እዮም ዝተጓየዩ። ኣብቲ ዝተቓጸለ ገዛውቲ እናፈተሹ ኣደይ ፋጥና ብመሓሳኣትን ዕያውትን ተኸቢባ ጸንሓቶም። "ፋጥና ዲኺ?" ሓተተ ፈረጅ። "እህ" ዝብል ትንፋስ ተሰምዐ። "ፋጥና እያ፣ ንዓ ገለ ግበር።" "እንታይ እሞ ክንገብር?" "ዋእ፣ ሒዝናያ ካብዚ ቦታ ንተኣለ።" ሓሙታን እቲ ካልኣዩን ነጸላ ከም ቃሬዛ ኣዳልዮም ተሰኪሞማ ምስ ተበገሱ፣ ኣደይ ፋጥና ቁሩብ ስለ ዝተፈለጣ፣ "በጃኹም ተኣለዩ፣ በጃኹም፣ ኣነ ክሓዊ ስለ ዘይክእል ገዲፍኩምኒ ህደሙ፣ ከይልክሙኹም፣ እዚ ከባቢ ብወተሃደራት መሊኡ ኣሎ" በለቶም ድምጻ እናተበታተኸ። "ማሻላ፣ ትዛረቢ ኣለኺ? ንሕና ጸገም የብልናን፣ ኣጆኺ ጥራይ ክትሓውዪ ኢኺ" ክብል ኣተባብዓ ፈረጅ። ብድሕሪ እዚ ተሰኪሞም ናብ ወደግ ዓንዴል ዝበሃል ስንጭሮ ወሰድዋ። ኣብ ወደግ ዓንዴል ዝሃደመ ህዝብን ጥሪትን ስለ ዝነበረ፣ ርእሳ ጀኒኖም ጸባን ካልእን ይጠቅም ዝበልዎ ነገራት ሃብዋ። በዓል ቤታ ደሃያ ሰሚዑ ኣብ ወደግ ዓንዴል ኣርከቦም። ንሰለስተ መዓልታት ክከናኸንዋ ድሕሪ ምጽናሕ፣ ነቲ ዝፈስስ ዝነበረ ደም ክዓግትዎ ስለ ዘይከኣሉ፣ መሊሳ ተዳኸመት። "ሓዲኣ ትውለድ" ብምባል ሰባት ኣኻኺቦም፣ ኣብ ነጸላ ተሰኪሞም ናብ ጊንዳዕ ብምድያብ፣ ብህይወት ናብ ሕክምና ምስ ኣብጽሕዋ እዮም ጉዳያ ካልእ ሽግር ዝወለደ። እቲ ኣብ ሓፋላት ተረሸነ ህዝቢ ድሕሪ መዓልታት በቶም ዝተፈላለየ ምኽንያታት ካብ ህልቂት ዝተረፉ ሰባት ኣብ ጋህሲ ተቐብረ። ኣደይ ፋጥና ኣብታ ናይ ቤት ማእሰርቲ ሕክምና ረድኤት ምስ ተገብረላ፣ ኣጸቢቓ ነብሳ ስለ ዝፈለጠት፣ ብዛዕባ ደቃን በዓል ቤታን ክትሻቐል ጀመረት። መርመርቲ ናይታ ቤት ማእሰርቲ ኣደይ ፋጥና ሰይቲ ወንበዴ እያ ስለ ዝበሉ፣ ካብኣ ሓበሬታ ንምርካብ ሕክምናዊ ክንክን ክግበረላ ብምእዛዞም ክትድሕን ከኣለት። ኣደይ ፋጥና ሕክምና እናተገብረላ፣ እቶም ምስኣ ናብ ደንጎሎ ዝተወስዱ በዓል ቤታ እድሪስ፣ ሓሙታ ፈረጅ ዓሊ፣ ሳልሕ ኣሕመድ ፋንጃይን ጃብር መሓመድ ሑሴንን ጽዑቕ ምርመራ ተገብረሎም። "ንስኻትኩም ወንበዴታት ኢኹም፣ ፋጥና እውን ምሳኹም እያ" ዝብል ክሲ ቀረበሎም። "ንሕና ውጽዕቲ ሰበይቲ ርኢና ደንጊጽና ናብ መንግስትና ሒዝናያ መጺና እምበር ወንበዴታት ኣይኮንናን፣ ወንበዴታት ኣይንፈልጥን ኢና" ክብሉ ጸንዑ። በዓል ቤታ እድሪስ ዓሊ ካብቶም ካልኦት ዝተፈለየ ምርመራ ተገብረሉ። "ንስኻ ወንበዴ ኢኻ።" "ኣይ፣ ኣነ ኣይኮንኩን፣ ኣነ ሰላማዊ ሰብ እየ።" "ሰበይትኻ ስለምንታይ ምስቶም ወንበዴታት ጸኒሓ?" "ኣየኖት እዮም ወንበዴታት?" "እቶም ዝተቐትሉ ኩላቶም ወንበዴታት እዮም። ዓዲ ሹማ ናብ ጊንዳዕ ደይቡ ተባሂሎም ክነሶም ምእንቲ ወንበዴታት ክቕልቡ ትእዛዝ መንግስቲ ነጺጎም። ንስኻ እውን ሓደ ካብኦም ኢኻ።" "ኣይፋልናን፣ ንሕና ኣብ ጊንዳዕ ኢና ኔርና። ሓወይ ዕንጨይቲ እናሸጠ እዩ ዘናብረና። ሕጂ ግን ብፍቓድ ሓለፍትና መሬት ክንሓርስ ወሪድና። ኣነ ብሕማም ቲቢ ዝሳቐ ዘለኹ ሰብ እየ። ካብተን ጥሪት መግቢ ምእንቲ ክንረክብ፣ በዓልቲ ቤተይ ድማ ንዓይ ክትሕግዝ ወሪድና። ኣብቲ ከባቢ ጸኒሓ እምበር፣ ምስቶም ትብልዎም ዘለኹም ዓዲ ኣይኮነትን፣ ክብል ተኸራኸረ። ሓላፊ ናይቲ ቤት ማእሰርቲ ዝነበረ ኮሎኔል ነቶም መርመርቲ ስለ ዘይኣመነ፣ ንእድሪስ ባዕሉ መርመራ ኣካየደሉ። ይኹን እምበር፣ ዝተፈልየ ቃል ስለ ዘይረኸበሉ፣ ዝያዳ ነደይ ፋጥና ክምርምር ወሰነ። ኣደይ ፋጥና ክትምርመር ኣብ እንዳ ኮሎኔል ተጸውዐት። ኮሎኔል ካብ ኣደይ ፋጥና ሓበሬታ ክረክብ ከም ዝኽእል እምነት ስለ ዘይነበሮ፣ ፍሉይ ኣገባብ ተጠቒሙ ክሓታ ጀመረ። "ኮፍ በሊ፣ ሰይቲ ወንበዴ!" ክብል ጀመረ ተርጓማይ ተጠቒሙ። "ኣነ ሰይቲ ወንበዴ ኣይኮንኩን፣ ሰላማዊት ሰብ እየ። ሰብኣይኪ መን እዩ?" "እድሪስ ዓሊ እዩ።" "እሞ ንሱ ደኣ ወንበዴ እንድዩ?" "ዋእ፣ ንሱ ወንበዴ ኣይኮነን፣ ቲቢ ዝሓመመ መስኪን ሰብኣይ እዩ። ንዕኡ ክኣሊ ካብ ጊንዳዕ ወሪደ።" ብነብሰ ተኣማንነት መለሰት። "ንስኺ ትሓብእሉ ኣለኺ እምበር፣ ንሱስ ቀንዲ ወንበዴ እዩ። ወንበዴ እንተዘይትኾኒ፣ ስለምንታይ ምስቶም ወንበዴታት ጸኒሕኪ?" "ኣነስ ምስ ወንበዴታት ኣይጸናሕኩን። ወተሃደራት ካብ ገዛይ ወሲዶም ምስቶም ሰባት ሓዊሶምኒ። ብድሕሪኡ ድማ እዚ ትርእይዎ ዘለኹም መውጋእቲ ኣጋጢሙኒ። እቲ ሕርሻ እውን ብፍቓድ ኢና ሓሪስናዮ።" እቲ ኮሎኔል ነደይ ፋጥና ተተመላሊሱ እኳ እንተመርመራ፣ ዝተቐየረ ቃል ኣይረኸበላን። ከውጽኣ ግን ኣይደለየን። ናብ ሰብኣያን ናብቶም ምስኣ ዝመጹን ብምምላስ፣ "ንስኹም ወንበዴታት ከም ትሕግዙ ኣረጋጊጽና ፈሊጥና ኣለና። ይኹን እምበር መንግስትና መሓሪ ስለ ዝኾነ፣ ሓንቲ ነገር ክትገብሩ መብጽዓ እንተኣቲኹም ምሕረት ክገብረልኩም እዩ" በሎም። "ንሕና መንግስትና ዝበለና ክንገብር ድልዋት ኢና" መለሱ እቶም ሰብኡት። "ሕጂ ክትወጹ ኢኹም። ናብ ዓድኹም ምስ ከድኩም ምንቅስቓስ ወንበዴታትን ተሓባበርቶምን ተኸታቲልኩም ዝረኣኹሞ ንመንግስትኹም ትነግሩ። ነዚ እንተዘይገበርኩም እታ ትመጸኩም ፈሊጥኩም ኣለኹም። ሕጂ ክትተሓባበሩ ምዃንኩም ቃል እተውለይ" በሎም እናሃደደ። እቶም ኣርባዕተ ሰብኡት ሓሳቡ ተቐቢሎም ሕራይ ብምባል ቃል ኣተውሉ። "በዓልቲ ቤተይከ?" ሓተተ እድሪስ። "ንሳ ክትጸንሕ እያ፣ ገና ጉዳያ ክጻረ ስለ ዝኾነ ንስኻ ጥራይ ኪድ።" "በጃኹም፣ በጃኹም፣ ኣደ ቆልዓ እያ፣ ዋላ ሓንቲ ኣይትፈልጥን እያ።" "ኣይከውንን እዩ፣ ካልእ ነገር ከይተምጽእ ዝተባሃልካዮ ግበር።" "እሞ ደሓን ክርእያ ኣፍቅዱለይ።" "ክትሪኣ ትኽእል ኢኻ፣ ካብኡ ሓሊፉ ዝግበር ነገር ግን የለን።" ብድሕሪ እዚ እድሪስ ዓልን ብጾቱን ምስ ኣደይ ፋጥና ተራኺቦም ይወጹ ከም ዘለዉ ብምንጋር ኣተባቢዖማ ከዱ። ኣደይ ፋጥና ካብቲ መውጋእቲ እኳ እንተተመሓየሸት፣ ንበይና ኣብ ሓደ ክፍሊ ምንባር ግን ኣዝዩ መረራ። ብናፍቖት ደቃን ብሞት ያዕቆብ ወዳን ቤተሰባን ድቃስ ሰኣነት። ካብቶም ብጾታ ንበይና ምትራፋ ድማ መሊሱ ኣሻቐላ። ትገብሮ ነገር ስለ ዘይነበረ ግን ንኣምላኻ እናለመነት ተጸበየት። በዓል ቤታ እድሪስ ብሕማም ቲቢ እናተሳቐየ ስድራ ምእላይ ተተሓሓዞ። ዓዲ ሹማ ድሕሪ እቲ ፍጻሜ ፋሕፋሕ ብምባል ገሊኣ ናብ ጊንዳዕ፣ ገሊኣ ድማ ኣብ በረኻታት ሰፈረት። እቲ ናይ ቃልሲ መንፈስ ግን ፈጺሙ ኣይሃሰሰን። መሊሱ እናተደርዐ ከደ። እድሪስ ምስቲ ኮሎኔል ብምርድዳእ ኣደይ ፋጥና ደቃ ከም ዝበጽሕዋ ገበረ። ደቃ ብህይወታ ምህላዋ ምስ ፈለጠት ተስፋ ረኺባ ኩነታታ ተመሓየሸ። ኣደይ ፋጥና ኣብ ሕክምና ቤት ማእሰርቲ 3 ወርሒ ምስ ጸንሐት ብዋሕስ ክትወጽእ ተፈቕደላ። በዓል ቤታ ዋሕስ ክረክብ ንቤተሰቡን ፈለጥቱን ሓተተ። ይኹን እምበር ናብታ መዓልታዊ ሰብ ዝቕዘፈላ ደንጎሎ ከይዱ ዝወሓስ ሰብ ሰኣነ። ናብ ደንጎሎ እናተመላለሰ ሽጉር ምዃኑ ኩላቶም ቤተሰቡ ሊቸንሳ ከም ዘይብሎም ከረድኦ እኳ ተፈተነ፣ እቲ ኮሎኔል "ሰብ ኣበይ ክሰኣን? ዋሕስ የብለይን ምባልካ ካልእ ምስጢር ኣሎ" ብምባል ኣኽረረሉ። ድሕሪ ክንደይ ኮለል ከኣ ኣኮኣ ነደይ ፋጥና ንሓደ ሳልሕ ሽከር ዝበሃል ኣብ መንግስቲ ኢትዮጵያ ተቐባልነት ዝነበሮ ሚዛን ዕንጨይቲ ዝውንን ዘመዶም ለመነ። ሳልሕ ሽከር ብዕድመ ኣዝዩ ዝደፍአ ስለ ዝነበረ፣ "ኣብዛ ዓለም እንታይ ከይተርፈኒ" ብምባል ክወሓሳ ናብ ደንጎሎ ከደ። እቲ ኮሎኔል ግን ብቐሊል ኣይተቐበሎን። "ኣበይ ትፈልጣ?" "ቤተሰበይ እያ፣ ኣብ ጊንዳዕ ምሳይ ይቕመጡ።" "ዓዲ ሹማ ደይቡ ተባሂሎም ከለዉ ደኣ እንታይ ክገብሩ ወሪዶም?" "ጽጉማት ስለ ዝኾኑ መሬቶም ክሓርሱ ብፍቓድና ወሪዶም። በዞም ሰባት ዝመጽእ ዝኾነ ጸገም ኣነ ሓላፍነት እወስደሉ" ክብል ተማጎተ። እቲ ኮሎኔል ድሕሪ ነዊሕ ሕቶታትን ጥርጠራን ኣደይ ፋጥና ሑመድ ብዋሕስ ክትወጽእ ስለ ዝፈቐደላ፣ ምስቶም ብናፍቖቶም ትሳቐ ዝነበረት ደቃ ተሓወሰት። ናብ ስድራኣ ክትምለስ እንከላ፣ ገዛኦም ነዲዱ፣ ጥሪት ተቐቲለን፣ ብዘይ ዝኾነ ትሕዝቶ እዮም ጸኒሖማ። ብሞት ወላዲታ ሳዕድያ፣ ያዕቆብ ወዳን ኣዝማዳን እናሓዘነት ከኣ ሓድሽ ህይወት ክትመርሕ ጀመረት። እቲ ንሳ ክትወጽእ ላዕልን ታሕትን ዝብል ዝነበረ በዓል ቤታ እድሪስ ጥዕና ስለ ዘይረኸበ፣ ነዊሕ ከይጸንሐ ብሞት ተፈልያ። ንሳ ድማ ምስቲ መውጋእቲ ዝገደፈላ በሰላ እናተቓለሰት፣ ደቃ ክትዕቢ ጀመረት። ሰራዊት ኢትዮጵያ በቲ ዝተፈጸመ ግፍዕታት ይኣኽለኒ ከይበለ፣ ኣብ ዝተፈላለየ ቦታታት መንእሰያት ናይ ምህዳን ስርሑ ቀጸለ። ጓሶትን ነጋዶን እናቐተለ፣ ቁጽሮም ዘይተፈልጡ ነበርቲ ዓዲ ሹማ ኣጽነተ። እቲ ኩነታት ከምዚ ኢሉ እናቐጸለ፣ ህዝባዊ ግንባር እናሓየለ ምስ ከደ፣ ውዳቤ ናይቲ ህዝቢ እውን ማዕረ ማዕሪኡ ሓየለ። በብኸባቢኡ ምልሻ እናዓጠቐ፣ ቃልሲ ኣንጻር ጸላኢ ኣሓየሎ። ሓይሊ ሰውራ እናደልደለ፣ ሓይሊ ኢትዮጵያ ድማ ካብ ግዜ ናብ ግዜ እናተዳኸመ ኣብ ዝኸደሉ እዋን፣ ሕነ ቀራናት ንጓዕማማት ተግባራቱ ብዝገደደ ይቕጽሎ ነበረ። ኣደይ ፋጥና ሑመድ ድሕሪ ሞት በዓል ቤታ ኣብ ክንዲ ኣቦኣን ኣዲኣን ኮይና ደቃ ክትዕቢ ኣዝዩ ሕሱም ናብራ ኣሕለፈት። ደቃ እናጎበዙ ምስ ከዱ ግን እቲ ተሰኪማቶ ዝነበረ ጾር እናተቓለለ ከደ። ሓምድ ወዳ ምስ ተመርዓወት ድማ ዝያዳ እፎይታ ተሰምዓ። ሓምድ ተመርዕዩ ሰለስተ ወርሒ ምስ ገበረ ካልእ ዘይተጸበየቶ ጸገም ገጠማ። ሓምድን ወዲ ሓወቦኡን ኣብ መስከረም 1987 ጥሪት ሒዞም ምስ ወፈሩ፣ ኣብ መንገዲ ጦር ሰራዊት ረኺቦም ቀተልዎም። ኣደይ ፋጥና ነዚ መርድእ እዚ ክትጻወሮ ኣይከኣለትን። ኣመሪዓ ክወልደላን ክዝምደላን ተጸበየቶ ወዳ ከይወለደ ምስ ተኾልፈ ብእህህ ጸለሎ መሰለት። ህዝቢ ዓዲ ሹማ በቲ ዘጋጠማ መሪር ሓዘን ተተንኪፉ ብዘለዎ ኣብ ጎና ደው ብምባል ሓገዙ ኣበርከተላ። ስርዓት ኢትዮጵያ ምስምሳት እናደለየ ቅትለትን ምዕፋንን ይቕጽሎ ስለ ዝነበረ፣ ህዝቢ ዓዲ ሹማ ሰላማዊ ናብራ ክመርሕ ተጸገመ። ብፍላይ ብሰውራ ክሳራታት ክወርዶ እንከሎ፣ ናብቲ ሰላማዊ ህዝቢ ሕነ ፈድን የጋፍዕን ነበረ። ኣደይ ፋጥና፣ "እዋእ፣ ካብ ረቢ ዝወረደኒ ክቕበሎ ጥራይ እዩ ዘለኒ" ብምባል ሽግራ ኣብ ልባ ዓቑራ፣ ኣንጻር መሰናኽላት እናተቓለሰት፣ ነቶም ዝተረፉ ደቃ ትኣሊ እኳ እንተነበረት፣ መከራኣ ግን ዝውዳእ ኣይነበረን። 1988 እዚ ናደው ተደምሲሱ፣ ሰራዊት ህዝባዊ ግንባር ናብ ሰምሃር ኣብ ዝግስግሰሉ ዝነበረ እዋን፣ ወታደራት ኢትዮጵያ ኣብ ዝተፈላለየ ቦታታት ጃምላዊ ህልቂት ይፍጽሙ ነበሩ። ኣብ ሚያዝያ 1988 ድሕሪ ሓመድ ድበ ናደው፣ ወዳ ሙሳ እድሪስ ምስ ካልኦት ኣርባዕተ፣ ማለት ዓሊ ጃብር መሓመድ፣ ሓምድ ሸንገባይ፣ እድሪስ ኤርባይ፣ መሓመድ ኑር ማሕሙድ ኣብ ሩባ ወሪዶም እንከለዉ፣ ጦር ሰራዊት ተጋደልቲ ኢኹም ብዝብል ጥርጣሬ ሓዝዎም። ነተን ጥሪት ሒዞም ንሓሙሽቲኦም ረሸንዎም። ኣደይ ፋጥና ክትኣምን ኣይከኣለትን። ወተሃደራት ኢትዮጵያ ካብ 1972 ጀሚሮም ክሳብ 1988 ኣብ ልዕሊኣ ተደጋጋሚ ግፍዒ ምፍጻሞም ኣዝዩ ኣስደመማ። ብሰንኪ ሞት ኣዲኣ፣ ሰለስተ ደቃን በዓል ቤታን ጓሂ ኣብ ልዕሊ ጓሂ ተደራሪብዋ፣ ሕብራ ተደዊኑ፣ ነብሳ ተዳኺሙ ምንባር ጸልኣቶ። ሰራዊት ጸላኢ ካብ 1970ታት ጀሚሩ ኣብ ዓዲ ሹማ ተደጋጋሚ ግፍዕታት ይፍጽም ስለ ዝነበረ፣ ንብዙሓት ስድራ ቤታት ዘይውዳእ መከራ ኣጋጢምወን እዩ። ኣብ ዓዲ ሹማን ከባቢኣን ካብ 1971 ንነጀው ኣስታት 70 ዝኸውን ህዝቢ ሃሊቑ። ኣደይ ፋጥማ ድማ ሓንቲ ካብተን ዘይውዳእ መከራ ዘጋጠመን ኣዴታት እያ። እዛ ከቢድ መስዋእቲ ዝኸፈለት ኣደይ ፋጥና ሕመድ፣ ከም ካልኦት ስድራ ቤታት፣ ድሕሪ መሪር ሓዘንን ቃንዛን ናጽነት ተበሰረት። እቶም ሱር ዓዲ ሹማ ንምጥፋእ ዝነቐሉ፣ ኣብ ልዕሊ ስድራ እድሪስ ዓሊ ድማ ተደጋጋሚ ገበን ዝፈጸሙ ደበኛታት ተደምሲሶም ምስ ረኣየት፣ ኣደይ ፋጥና ደም ደቃ ንኸንቱ ስለ ዘይጠፍአ ኣዝያ ተሓጎሰት። ነቲ ሕጂ ኣባል ሓይልታት ምክልኻል ዘሎ ሓደ ወዳ ሑሴን እድሪስ ሒዛ፣ ጉዕዞ ህይወታ ክሳብ ሕጂ ትቕጽሎ ኣላ። ይኹን እምበር፣ ብሰንኪ እቲ መግዛእቲ ዘውረደላ ስምብራት፣ ሎሚ ሓንቲ ኣግነት እውን ክትውንን ዘይትኽእል በተኽ ኮይና፣ ምስ ድኽነት እናተቓለሰት ከኣ፣ ኣብታ ሱራ ክትጠፍእ ዝተፈርደት ግን ከኣ ጸላኢ ስዒራ ዝጠጥዐት ዓዲ ሹማ ትነብር ኣላ።